ጸሎት ሃይማኖት አብዛዘወትር ጸሎታት ካብ ዝርከቡ ጸሎታት እቲ ሓደ እዩ ማለት እውን ዘዘወትር ጸሎት እንብሎም አትብ ገጼ ንአኩተከ አቡነ ዘበሰማያት ጸሎት ሃይማኖት ቅዱስ ቅዱስ ስብሐት ለአብ ሰላም ለችና ጸሎት ትግትነ ማርያም እዩ ማለት እዩ። ስለዚህ ጸሎት ዘዘወትር ማለት ሓደ ሰብ መዓልቲ ወይ ድማ ኩሉ ግዜ በተደጋጋሚ ጽልዮም ጸሎታት እዮም ማለት እዩ። ስለ ጸሎት ሃይማኖት ካብቶም ዘዘወትር ጸሎት እንብሎም ጸሎታት እቲ ሓደ እዩ። ዝገርም ነገር ድማ ጸሎት ሃይማኖት 12 አንቀጻት ኣለዎ። እቶም 10 ብዛዕባ ሃይማኖት ወይ ድማ ብዛዕባ እምነት እንገልጸሉ ኮይኑ እተን ክልተ ድማ ኣብ ሃይማኖት ወይ ድማ ኣብ ውሽጢ እምነት ኮይና እነተስፎም ነገራት ዝሓዘ እዩ። ብምስጢር ደረጃ ድማ 5 አእማደ ምስጢራትን 7 ምስጢራት ቤተክርስቲያንን አጠቃሉ ዝሓዘ እዩ ማለት እዩ። ስለዚህ ጸሎት ሃይማኖት ዘይፈልጥ ሓደ ሰብ አማንየ ወይ ድማ ሃይማኖት አለኒ ክብል ከም ዘይኽእል ብዘጋጣሚ ክገልጽ ይደሊ። ትክክል እዩ። ብዙሕ ግዜ አቦታትና ደንጊጎም አሚጦምልና እንዲዮም ዘወትር ጸሎት ዝጸለ ጸሎት ኢሎም አሚጦምልና እዮም። ያው ንሕና ከምኡ ንገብርን እግዚአብሔር ዝፈልጦ ኮይኑ ግን ጸሎት ሃይማኖት ዝኣክል ጥልቂ ዘመናት ዘይስዕርዎ ምስጢራት ዝሓዘ እዩ። ዝገርም ድማ በብዓንቀጹ ከም ዝተመደበ ብዙሕ አፍልጦ የለን ክብለካ ከለኹስ 12 ዓንቀጻት ይኽልክነና ዓንቀጽ 1 ይናዮ ዓንቀጽ 2 ይናዮ ክሳብ ዓንቀጽ 12 ፈላሊና ብዙሕ ዘይምርዳእ ነገር ኣሎ። ምናልባት ወይ ብግዝ ወይ ብትግርኛ ሸምዲድና ክንኸውን ንኽእል ኢና ግን ዝሓዞ ውሽጣዊ ምስጢራትን ዓንቀጻትን ግን ብዙሕ አይፍለጥን። እንደገና ድማ ብተወሳኺ 5 አእማደ ምስጢራት 7 ምስጢራት ቤተክርስቲያን ዝሓዘ እንድሕር ኮይኑ ናይ ማን ጸሎት ሃይማኖት ብጣዕሚ መሰረታዊ ናይ ሃይማኖት ምስክርነት ንገልጸሉ አቦታትና ብመንፈስ ቅዱስ ተመሪሖም ዘቐመጥዎ እዮም ማለት እና ናብቶም ዓንቀጻት ንኸይድና ማለት እዩ። እሺ ብዛጋጣም ዝገለጽከይ ግን ጸሎት ሃይማኖት ዘይፈልጥ ሃይማኖት አለኒ ወይ እውን አማኒ እየ ክብልስ አይኽእልን። ንምንታይ ሓደ ኣብ ዘወትር ጸሎት ተቐሚጡ እዩ ካልኣይ ድማ ናይ ግድን ክርስቲያናዊ ግዴታ እዩ ማለት እዩ እና ናብቶም ዓንቀጻት ንኸይድ። አንቀጽ 1 በእንተ አብ ብዛዕባ አብ ወይ ድማ ብዛዕባ እግዚአብሔር አብ ዝገልጽ እዩ። ብግእዝ ድማ ነአምን በአሃዱ አምላክ እግዚአብሔር አብ አሃዚ ኩሉ ገባሬ ሰማያት ወምድር ዘያሰሪ ወዘያሰሪ። ብትግርኛ ድማ ኩሉ ብዝሓዘ ሰማይ ምድርን ዝርአን ዘይርአን ብዝፈጠረ ብሓደ አምላክ እግዚአብሔር አብ ነአምን ይብል ማለት እዩ። ስለዚ ጸሎት ሃይማኖት አንቀጽ 1 ዝበሃልስ ካብ ነአምን በአሃዱ አምላክ ጀሚሩስ ክሳብ ዘያሰሪ ወዘያሰሪ ዝሓዘ እዩ ማለት እዩ። እዚ አንቀጽ 1 ይበሃልና ብዛዕባ ምንታይ ዝገልጽ ኢልከ እዚ ብዛዕባ እግዚአብሔር አብ ስለዚ ናይ ባዕሉ ጭብጣ ሓሳብ እውን ሒዙ ኣሎ ማለት እዩ። ክልተ ዓንቀጻት ናይ ባዕሉ ዝኾነ መልእኽቲ ጭብጣ ሓሳብ ሒዙ ኣሎ ማለት እዩ። ብጣዕሚ ጽቡቕ ሓሳብ እዩ። ናብ ዓንቀጽ 2 ነተሽ አንቀጽ 2 ድማ በእንተ ወልድ ብዛዕባ ወልድ ማለት እውን ብዛዕባ እግዚአብሔር ወልድ ዝገልጽ እዩ። ብግእዝ ወነአምን በአሃዱ እግዚ ኢየሱስ ክርስቶስ ወልደ አብ ዋህድ ዘህሉ ምስሌሁ እምቅድመ ይትፈጠር ዓለም ብርሃን ዘእም ብርሃን አምላክ ዘእም አምላክ ዘበአማን ዘተወልደ ወአኮ ዘተገብረ ዘሩይ ምስለ አብ በመለኮቱ ዘቦቱ ኩሉ ኮነ ወዘእንበሌሁሰ አልቦ ዘኮነ ወኢምንትኒ ዘበሰማይኒ ወዘበምድርኒ። ብትግርኛ ድማ ዓለም ከይተፈጥረ ምስኡ ብዝነበረ ናይ ኣብ ሓደ ውዱ ብዝኾነ ብሓደ ጎይታ ኢየሱስ ክርስቶስ እውን ንኣምን። ካብ ብርሃን ዝተረኸበ ብርሃን ካብ ሓቀኛ አምላኽ ዝተረኸበ ሓቀኛ አምላኽ ዝተወለደ እምበር ዘይተፈጠረ ብመለኮቱ ምስ ኣብ ማዕረ ዝኾነ ኣብ ሰማይን ኣብ ምድርን ዘሎ ኩሉ ብኡ ዝኾነ ብዘይብኡ ዝኾነ ሓደ እኳ የለን ይብል። ብጣዕሚ ዝገርም እዩ። ሕዚ ዝትሕሱ ሕዚ ከምዚ ነተረዳእናዮ እንድሕር ከይድና እኮ ዘለዎ መልእኽቲ ዝገርም እዩ። ብፍላይ ግእዝ ብዙሕ ግዜ ብግእዝ ሒዞሞ ክኾኑ ይኽእሉ እዮም። ትግርኛ እውን እንታይ ንብል ከም ዘለናስ የርድአና እዩ። ስለዚ አንቀጽ 2 ወነአምን በአሃዱ እግዚ ጀሚሩ ዘበሰማይኒ ወዘበምድርኒ ክሳብ ዝብል ብዛዕባ ወልድ ዝገልጸልና ባህሪኡ ዝገልጸልና ፈጣሪነቱ አምላኽነቱ። አንቀጽ 1 እውን ከምኡ ናይ አብ ፈጣሪነቱ አምላኽነቱ ዝገልጸልና እዩ። አንቀጽ 3 ንኸይድ። አንቀጽ 3 ድማ በእንተ ስጋዌ ብዛዕባ ሰብ ምዃኑ
من يوسف كوين تيلنا دما قويتنا أملاخنا مدحينا يسوع كريستوس مالتي እግዚአብሔር ወልድ بجز زي بأنتي أنا لسب وبأنت مرهانيتنا وردة مسمات تساو تسقوا أما نفس قدوس وأم مريم أم قدس دنجل بتقرنيا من تانا من سباتن من تدحنتنان كاو سمات وردة بمنفس قدوس قبري كاو قدس دنجل مريم سقات واحدو سبكونا ስለዚህ አንቀጽ 3 ዘበእንቲ አነ ለሰብ ክሳብ ወእም ማርያም ቅድስት ድንግል ክሳብ ዝብል አንቀጽ 3 እዚ ብዛዕባ እንታይ ይገልጸልና ልክና ብዛዕባ ጎይታን አምላኽናን መድሓኒትናን ኢየሱስ ክርስቶስ ብዛዕባ ሰብ ምዃኑ እግዚአብሔር ወልድ ሰብ ምዃኑ ምእንታና ኢሉ ሰብ ኮይኑ ዘድሓነና ምዃኑ ዝገልጸልና እዩ ስለዚ ምስጢሩ ብጣዕሚ ሰፊሕ ምስጢር እዩ ናብ አንቀጽ ክንደይና ዘለና አንቀጽ 4 ንቐጽልሽ አንቀጽ 4 ድማ በእንተ ሕማማት بزعبة حماماته حمام كنول كلنا حزي نايرس حمام ناي كبد قرصات وزته كون يخلو قندما السوق يكونه قويتانا أملخنا مدحينان يسوع كريستوس ما أنت نايلو زرخو سقاي مكر عايز قلص بجز كونه بسي وتسكله بأنتي أنا بما قال بيلاطوس بأنتيناوي همه وموته وتكبره بتقرنيا سب كوين دما ببنتيناوي بيلاطوس زمن منتانا تسقله حمامه موته سقبره يبل ስለዚህ ክሳብ ተቀበረ ያዘላ ማለት እዩ ዘበእንቲ አነ ለሰብ ጀሚራ ክሳብ حمه وموته وتكبره ክሳብ ተቀበረ ዝብል ናዚ ድማ ናይ ጎይታና መድሓኒትና ኢየሱስ ክርስቶስ حمام ወልድ ሕማማቱ ምእንታና ኢሉ ዝረኸቡ ስቃያት ዝረኸቡ መከራ ስቃይ ምማቱ ምቕባሩ እዩ ዘርእየና دس فهلي عنقص 4 نقصله عنقص 5 ايش قرطه عنقص 5 دما بأنت تنساي بزعوا تنسايو يزقلص بجز وتنسى موتان عمسالس الات بكم مصحوف وسط قدوسات مصاحف بتግርኛ اب قدوسات مصحفتي كم استصحفه اب سالسيت معلتي كم متفلي تسا يبل زي عنقص 5 بأنت تنسايو ስለዚህ አንቀጽ 4 ሞተ ተቀብረ ይላል ነርና በጲላጦስ ዘመን ጳንጦስ አብሳሃለ ቦታ استولدው ወይ ደግሞ ጳንጦስ ዝኾነ ጴንጤናዊ ጲላጦስ ስለዘና ስዛፍ ዘመን እሱ ሞይቱ ተቀቢሩ ይልናስ እንደገና ሕጂ ተሲኡ ሞት አብሳል ሰይተ ማልቲ ተሲኡ ይላልና እና አይ ምስክርነት ቆይዚ ናይመን ጸሎተ ሃይማኖት እኮ ናይ ሃይማኖት ምስክርነት እዩ ትክክል ያ አመጨረሻው ላይ ጥቅለልና ቢልና እንደይና ጽቦና አንቀጽ ክንደሄድና አንቀጽ 6 ብዛዕ እንታይ ይዘራ በእንተ እርገት ብዛዕባ አርገቱ ይትገልጽ ብግዝ አርገ በስብሃት ውስተ ሰማያት ወነበረ በየማነ አብሁ በትግርኛ በክብሪ ናብ ሰማያት አረገ ኣብ የማነ አብሁ ተቀመጠ እዩ ተሲኡልና ነርና ተሲኡልናስ ኣብዚ ምድር ዘይነበረን ስለዚህ በክብሪ ናብ ሰማያት ዓሪጉ ኣብ የማነ አብሁን ተቀሚጡ ንብለና ማለት እዩ ናዝኒ ሃይማኖት ምስክርነት ዓቢ ነገር እዩ ፍላይቲ ናይ ትግርኛ ሐሳብ ክንርድኦ ይገብር ክንርድኦ ይገብር ጫለ ንዓንቀጽ ክንደይ ንኸይድ አንቀጽ 7 ብዛዕባ እንታይ በእንተ ዳግም ምጽአቱ ብዛዕባ ዳግም ምጽአቱ ማለቱን ብዛዕባ ካልኣይ ምጽአቱ ማለት እዩ በግዕዝ ዳግመ ይመጽእ በስብሃት ይኮንን ህያዋነ ወሙታነ ወአልቦ ማህለክት ለመንግስቱ በትግርኛ ኣብ ልዕሊ ህያዋን ሙታን ክፈርድ ዳግም ክመጽእ እዩ መንግስቱን መወዳእታ ይብሉን ይብል ሕጂውን ቀደም ሰዓብ ሓሊና ዓሪጉ ኢልና ለና ዓሪጉን ዋይተርፍን ዳግም ከኣ ክመጽእ እዩ ንዓና ክወስደና ክመጽእ እዩ ሙታን ክለዓል እዩ ማለት እዩ ስለዚህ ዳግም ክመጽእ እዩ ፈራድ እዩ ኣብ ልዕሊ ህያዋንን ሙታን ክፈርድ ክመጽእ እዩ ወይ ጸሎተ ሃይማኖት ክንደይ መዓንታ ሒዛላ ውሽጣ ሰናይ حاجة عنقص خلينا خلينا عنقص شمانت خبز عنتي بأنت منفس قدوس بزعبة منفس قدوس مالتون بزعبة እግዚአብሔር منفس قدوس قدس بجز وانا أمن بمنفس قدوس جزي مهيوي زي سرطة أب نسجد لطو ونسبه مثل آب وول زي نبابة بنبيات بتقرنيا قويتان وهابي هوتن بزخونة كاب أب بسرطة بمنفس قدوس ونأمن مس أبن مس ولدن سجدلون نمسكنون نسو أبن نبيات حديرو استناجر أيوه الباب زع منفس قدس قويتان وهابي هوتن جزي ما هيوي زبنا يا مالتي قويتا وهابي هوت زخونة منفس قدس دس فهلي نوع عنقص خلينا نسجر عنقص شعت
صبوا عنقد شعات دما بأنت بيت كريستيان بزعوا بيت كريستيان يتقلص بجئز وانا أمن بأهاتي قدس بيت كريستيان انت لا إله كله قبائي زهواريات يقول بتقرنيا لعلو كلون ناي هواريات قبائين بزخونت بحنتي قدستي بيت كريستيان هون نأمن زي ما بزع بيت كريستياني زي بيت كريستيان زل بحنتي خم زخونتن ناي هواريات قبائين كم زخونت قليزنا أوش تعرف ما بزح مستراتي في السامر له بيت كهن بكلنا وناي حد سب النتونيو حبرتنا ونيو مستراتي في السامر له بعلا تهنسا بيت كريستيان ون بحالة تغلو زي حازة إيزي سألناي عنقص خنديزي عنقد شعات عنقص عسرته عنقد عسرته جما بأنت تمكت بزعوا تمكت يتقلص ما تجس تمكت كلنا نفلطينا بجز وانا أمن بأهاتي تمكت لسريت هاتيات بتقرنيا حاجات مستراي بحنتي تمكت نعمل زي ما بزع تمكتي مسترا تمكت أو تمكت ما كل مسترا ما يسوي سلزو خنا خمس ذلك كل سوي فالتاي يبزع تمكت حدث عنقص يا عنقص خنديت بزع عنقص عسرته حد نقصرش عنقص عسرته حد ما بدعم حد صاريا ايش ما دختاق انه ويحه هو عنقص عسرته حد دما ونسيفو تنسى موتان بتقرنيا تنسى موتان تسفى نقبر حد صاريا جن ملختها جن بدعم نويح عنتو ما تويخونكو تم عسرته بزعوا أمنت بزعوا حيوان سجلت يوم أتم كنت نأمن نوري عايز خير زلوا نأمن نوري خيرس أبزيجن نأمن يبلان ونسيف وتنسى موتاني ونسيف تسفى نقبر تنسى موتان تنسى تسفى نقبر شبتو حساو بسرو تغيير ذا حزناي سألناي عنقص خلي تعرفنا عنقص عسر دخلت أنا مجرشة بأنت زي مدس هيوة العالم مالتون بزعوا زمدس هيوة العالمي بجز وهيوة زي مدس لعالم عالم بتقرنيا زمدس نهيوة زمدس زي العالم أو هيوة تسفى نقبر زمدس نهي العالم تسفى نقبر متعامي إذا مجرشة حجسي إذا كلتها هو بوزح حجزي ونسيف وتنسى إنسان وهيوة زي مدس لعالم عالم منا كلت عنقصاتين رسان زخالة لذي زين أستخدم عنقصات